ኣብ ማሕበራዊ መራኸቢታት ዘወር ትብል ዘላ መርዓ ናይቶም ፍቱዋት ስነ ጥበባውያን ሃገርናን ማሩን ኣሩን ካብዚ ናይ ሎማዓንቲ መደብና ሓንቲ ክትከውን እያ። ኣብዛ ዓለም ህልኸኛ ተባሂላ ህዝቢ ተሰንብድ ሰብ መን ምዃና ፈሊጥኩም ዶ? ኣነ ከይመስለኩም ከኣ ኣነ ኣይኮንኩን ዝብላ ዘለኹ፣ እዚ ሓውና እዩ ርእይቶ ናቱ ዝህብ ዘሎ። ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። What? ኣብኣ ከለኹም ከኣ ጋይስ፣ ኣብ ዋና ከተማ ኢትዮጵያ ኣዲስ ኣበባ እትነብሩ ኩላትኩም፣ ብፍላይ ኤርትራውያን ኣሕዋተይን ኣሓተይን፣ እዛ ቪድዮ ስፔሻል ንዓኹም ትምልከት እያ። ክትሰምዕዋ ጥራይ ዘይኮነስ ግቡእ ጥንቃቐ ክትገብሩ ግዴታኹም እውን ስለ ዝኾነ እዩ። ስምዑ እንዶ፣ ትማሊ ከቕርባ እንዳበልኩ ረሲዐያ እንዴ። ፊልም ሰልጠነ ገና ናብ ህዝቢ ከይበጽሐት ከላ ድሮ ከምዚ ናይ ባርዕ ረስኒ ኣላዒላ ትርከብ ኣላ። እዛ ፊልም እዚኣ ፊልም ሰልጠነ እንታይ መልእኽቲ ዝሓዘት እያ ትብሉ? What's this? እዚኣቶምን ካልኦትን ኣገደስቲ ዛዕባታት ዝበልናዮም ቻነልና ፊሊ ቲቪ ክትከታተሉ ብኽብሪ ትዕድመኩም ኣላ። ሳብስክራይብ ምግባር ኣይትረስዑ። ላይክ፣ ሼር ድማ ናይ ወትሩ ደገፍኩም ይኹን። ሰላምታ ኣይረሳዕናን ክቡራት ተኸታተልተይ፣ ከመይ ቀኒኹም? ኣብ ዘለኹሞ ጥዕናን ሰላምን እናተተምነኹ፣ በቲ እንናፍቖ ጣዕሚ ዘለዎ ምረቓ ናይ ወለድና ተጀመርናስ እንታይ ይመስለኩም? ብሩኻት ኩኑ፣ ኣፊርኩም እተዉ፣ ደወሉ። እግዚኣብሔር ዕድመ እንጀራ ይሃብካቶም፣ ዕድመኹም የንዊሑ፣ እንጀራኹም ኣስፊሑ ይሃብካቶም እግዚኣብሔር። ምሉእ ይሃብኩም፣ ብርሃን ተኣንቀሉ። ኣሜን፣ ኣሜን፣ ኣሜን። ኣምላኽ ሰላሙ የውርደልና፣ ሃገርናን ዓለምናን ሰላም ትኹነልና። ነፍሲ ወከፍ ኣብ ስራሕ መናብሮ ዓወትን ዕግበትን ኣነ ድማ ምንየልኩም። ከም መጀመሪ ብመዋዕልቲ ክንጅምር ኢና። ንእሽተይ ኢንጆይ ንግበር ጋይስ። ኢልካ እዚ ዝመጽእ ዘሎ ወዲ ንዓይ ደልዩ እንድዩ ዝመጽእ ዘሎ። ኣላ ዶ ተይልኪ የላን በልዮ ኢኺ። የላን። የላን በልዮ ኢኺ። ታዋይ ድዩ? ድሕራይ ከዕልለኪ እየ። ልቡ ክጉምጉሞ ደልየ እየ። ቅድምሲ፣ እዛ የላን በልዮ ኢኺ እንድያ ኣዘኪራትኒ። ቅድምሲ እንታይ ንገብር ነይርና መሲልኩም ጋይስ? ንኣሽትና ከለናሲ፣ ንግደት ንግደት እሞ ትዕደም ወይ ትዕድም። ሜይቢ ሕጂ ገዛ እንድሕር ተመፂኡኒ የለን በልዮ፣ የለን በልዮ ንጥቀመላ ነይርና። ሕጂ ኣደይ ብጫ ከዓስ ናይ ነገር ንእስነት ኣዘኻኺራትና የለን በልዮ ትብል ኣላ። ንመን እያ ክትኸውን ዘላ? ኣብ ፊልም ትማሊ ኮኳሽማ ድፍትን ነበረ ጨጎራ። ጨጎራ ሓውና እንኳዕ ሰላም መጻኻና። ከምዚ ኢልካ እንኳዕ ረኣናካ። ኣብ ፊልም ትማሊ ምስ ረኣናዮ ጨጎራ ሕጂ ኢና ንሪኦ ዘለና ኣብዛ መዋዕልቲ ማለት እዩ። እንድያሞ ጨጎ ጨጎ። ኬፍ? ሰላም። ክርቢት ባዲና ውልዓ። ሓራይ። ለውጢ የለን በቃ ጨጎራ ከማይ ኢልካ ኣለኻ። ከምኡ ካራክተር ጥራይ ይበሃሉ። ኣንቲ ጽቡቅ እየ ድልኪ የለን በልዮ። ካልእ ከይከውን። የለን በልዮ። ካልእ ከይከውን ብዛዕባ ከይልዓለለይ ክርቢት ሃብኒ ኢልኒ። ንፈልጦም ኢና ደቂ ተባዕትዮ ኢዶም ዶ ይህቡ? ተውሲ ኣይዕበኒ ዘሎ። ኣደይ ብጫ እያ። ገጢማቶ እኮ እያ። ንሓደ እዩ ከም ዝመፅእ ዘሎ። ከመይ ስኡል? ጽቡቕ ኣሎ። ኣብ ገለ ኸኣ ግጥመኪ። ንዓይ? ኖ ኖ፣ ነዛ ክርቢት እዚኣ። ኣነስ ኣይፈለጥኩኻን ኢለ። ሰብ ንሰብ ይመስል ነው። ኣብ ገለ ግን ፈልጠኪ እየ። ትኸውን። ትኸውን ዋ። ኣንቲ ንዓ እኮ ሓታ። ኣደይ ብጫ እያ ነብሳ ቢዚ ገይራታ ባዕላ። ባዕላስ ነብሳ ቢዚ ገይራታ። ኣብ ዓለም ከ ነብስና ባዕልና ቢዚ ተዘይገይርናስ መን እዩ ቢዚ ክገብረልና ባ? መን እዩ ክግደሰልና ባ? መን እዩ ክግደሰልና? እንድያሞ። ኣንቲ ናይ ሎም እኳ ስቕ ኢሎም እዮም። ንእግረ መገዶም እኳ እዮም። ዋይ ዋይ ንረኽቦ ዘለና ሽግር፣ ዋይ ንረኽቦ ዘለና እግረ መንገድና ኢና። ንዓይ ዝደሊ ሰብ መፂኡ ድዩ? ኣይመፀን። ማማ ከድያ? የለን በያ እናበለታስ ንዓይ ዝደሊ ሰብ መፂኡ ድዩ? እዋይ እዋይ ሚልካ። ኣዴኺ ደዊላ ነይራ። ኣዴኺ ደዊላ ነይራ። ኣይ። ሰላም ማማ፣ ከመይ ውዒልኩም? ሽኩረን። ዓፍዋን። ሰላም ማማ፣ ዓፍዋን። እዋይ ሎማዓንቲ ዝገበርክኒ። ማማ ኢልካ ተጀርስኒ? ተጀርስኒ ኸዳ? ኣበይ ዶ ትፈልጥያ? ተላሊና ነርና ኣብ ሓደ ቦታ። ዋ፣ እንታይ ደኣ እሞ ሰላም ዘይበለኪ? ማማ ምስ በልክ ንሳ ኣይኮነትን ይኸውን። ድሓር ኣነ ብዮሃና እየ ተላለየ ሽመይ። ጓለይ ኮሎ ሕውስውስ ኢሉኒ። የውሽ ያ የውሽ። ገርጉሕዮ እንደ ሰሓቐይ። ሓንሳእ ተበርጂናትኒ እኳ እያ። ዋ፣ እዛ ጉዳይ ኩላ ብርጅን ኢላ እያ ሎማዓንቲ። ኣታ ውይ። ምስ ግዜ ሲ እንታይ ክረኣየኒ ጸኒሑ ጋይስ? እዞም ንሕና ኣብዚ ናትና ግዜ ዘሎስ ኣዘራርባስ ከምዚ ዓይነት ይኸይድ ዘሎ። ተበርጂናትኒ፣ ፋይላትኒ፣ ደዊሉኪ፣ ሪኸዮ ዶ፣ ማሕለይ ተብልዮ፣ ደይተጸጊዕዮ ገለ። ምስ ዓበናስ ከምኡ ይኸውን ማለት እኮ እዩ እቲ ዘራርባ። ሕጂ ደስ ምሽ ዘይብል፣ ክኸፍእ መዓት ምሽ ኣብ ዓበይቲ። ከም ገለ በቃ ደስ ዘይብለካ። ግን በቃ ኣብ መስርሕ ህይወት ስለ ዝኾነ ክኸውን እዩ ግድን ማለት እዩ። በዚ ኣጋጣሚ እዚ ግን ኣነ እንታይ ክብል ደሊ መሲልኩም? ፊልም መዋዕልቲ ኣዝያ ብልጽትን ጽፍፍትን ጽብቕትን ዝኾነት ስራሕ እያ። ኣብዚ ግዜ እዚ ዝለዓለ ሃይ ቪው ትረክብ ዘላ እያ። እሱ ኸዓ ምልክት ብቕዓት ናይቶም ተዋሳእትን ምልክት ናይቲ መንፍዓት ናይ ደራሳይን ዳይሬክተርን ኮታስ ናይ ሓበራዊ ስራሕ እዩ። ብፍላይ ማለት እዩ ኣደይ ብጫ ምስ ተሓወሰታ ዝያዳ እያ ጸቢቓ። ኣደይ ብጫ ካብተን ብሉጻት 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 ስነ ጥበባውያን ናይ ሃገርና በዚ ገዲፈን በዚ ድስዋኣ እየን። ሓንቲ ካብተን ድስዋኣ እያ ኣደይ ብጫ። ካብ ስነ ጥበብ ከይወፀና ማለት እዩ፣ ካብ ድራማ ንእሽተይ ውፅእ ኢልና ኣብ ደርፊ ብፍላይ ማለት እዩ፣ ኣብ ደርፊ ኣብ ቅድሚ ኣምላኽ ብለኩም ኣለኹ ብእውነት ከም ኣደይ ብጫ ገይሩ ዘሐጉሰኒ፣ ደዕግበኒ፣ ብፍላይ ኣዋልዴ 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 እዋይ ኣብኡ ዘሎ ዜማ ኣደራርፋ ናይ ኣደይ ብጫ ብቕዓት ብፍላይ ሓንትላ ኣብ ጎንበል ሓወይ ንዓ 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 ንዓ። ኣጸሊሉኒ እዚ ጎበዝ ወዲ ገለ ዝብል ደርፍታት ኣለዋ። ኣፋንዋና። እቲ ደርፍታት ክሰምዖ ከለኹ ኤርፎን በቃ ናብ ገለ እዩ ዝገሽ። ምስ ሙሉእ ድምጻሲ ከይሰርሐት ዝኣረገትና ድምፂ ናይ ኣደይ ብጫ ክድገም ዘይክእል ከለር እዩ። በቃ ፍሉያት ዓይነት ከለራት ኣለዉ። ኣደይ ብጫ ከለር ድምፃ ዘማች ብጣዕሚ ዝናፍቖ። በቃ ካብ ድራማ ንላዕሊ ሲ ናይ ኣደይ ብጫ ከዓ ከለር ድምፃ ኣብ ደርፊ ብጣዕሚ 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 ዝፈትዋ እየ። በዚ ኣጋጣሚ ብሽም ፊሊ ቲቪ ብሽምኩምን ማለት እዩ ኣብ ዘለኽዮ ኣደይ ብጫ ሰላምን ጥዕናን እምነየልኪ፣ ዕድመን ጥዕናን ይሃብኪ ፈጣሪ። ኣብ ስራሕኩም ከዓ መዋዕልቲ ዓወት ይምነየልኩም። እንድያሞ እዚኣ ናይ እስራኤል ሓውና ኣሎ። ኬፍ ዝበኒ ጉዳይ ይኮነን ፈቐዶ ባስ ኮይዱ እዩ ኣብ ቲክቶክ ዝዝርግሕ ነይሩ። ሎሚ ከዓ ነዞም ገለ መለ ዝኾኑ ብላዕሊ ዘለዉ ማሕማሕ ኣብሎም ኣሎ። ንዑናይ ናብኡ ከብለኩም እየ። እዚ ሰልጠነን ዮሴፍ ገብረህይወትን ዓብዪ ኣዳራሽ ይካረዩ፣ ዓብዪ ዓብዪ ኣዳራሽ ይካረዩ እሞ፣ ሽዑ መዓት መንእሰያት፣ መዓት መንእሰያት፣ መዓት መንእሰያት ይእክቡ። ሽዑ እንታይ ይብልዎም? በሉ ስምዑ ይብልዎም። ኢሳያስ ኣፈወርቂ ሞይቱ ይብልዎም። ኦሳም ግን እንታይ ኮይኑ ሞይቱ ይብሉ? ሕቶ ይሓቱ ኢሎም ጫፍ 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 ይብሉ። ኢሳያስ ኣፈወርቂ ሓዳሽ ዓመት ክትኮን ከላ ምጽእ ኢሉ ገና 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 ከንቅጸክን እየ፣ ከንቅጸክን እየ፣ ገና ገና ከንቅጸክን እየ። ንዓማሲ ፈርታ ፈርታ ኮይና ኣለኩም ሓሻኪት። ደመይ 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 እያ። ካብቶም ዝብለኩም ማለት እዩ፣ ብዙሓት እኒኦም፣ በዚሖም እኒኦም። ከዓ ድፈትዎም ዓይነት ሰባት ናይ ቲክቶክ ማለት እዩ። ክሪኦም ከለኹ ሲ ሕጉስ ዝብል በቃ። ዋላ ከይወዳእኹዋ እታ ቪድዮ ሲ፣ ጀሚረ ከይወዳእኹዋስ ላይክ ገይረ ዝሓልፎም ሰባት ሓደ እዚ ሓውና እዩ። ሕክያ ኣዝማሪኖ ኣለና ብዛዕባ ዕቁብ እብለና ኣሎ። እስከ ንዕናይ ንስማዓዮ፣ ንስማዓዮ። ነይረን ደቂ ዕቁብ ሸውዓተ ሸሞንተ እየን። ካብዘን ሸውዓተ ሸሞንተ ግን እተን ክልተ ተሃላለኽቲ እየን። እሺ። እቲኣ ድሕር ወደይ ማኪና ገዚኡ ተላስ ዋላ ወደይ እያ ትብል። ነገር ህልኽ። ከይደቀሳ እየን ዝሓድራ፣ ነቲኣ ትሕረቐ ነቲኣ ትሕረቐ ክሓስባ። ይእከባ ኣብ ዕቁብ ገለ ኣይሰማማዕን እየን። እሰን ተንጃ ምዓ ይግጥመአን እየን እተን ደቂ ዕቁበን። እዚኣ ክሓርቃ ኣለኒ ገለ ኢላ፣ ኣብ ስራሕ ኣምላኽ ኣትያ እታ ሓንቲ፣ እቲ መሓዛ፣ ጥንሲ እንድያ ሃቢኒ ትብላ ኣላስ ዋላ ንዓይ። ዋላ ንዓይ። ገለ ዋላ ንዓይ፣ ዋ፣ ኦኬ፣ እንቋዕ ኣብያ፣ ያላ፣ ያላ፣ ሰብኣይ ደይብ ጀሚራ ሽዑ እታ ቀዳመይቲ ክፍእቲ ማለት ጥንሲ ሃቢኒ ዝበለት። ጀሚራ። ደይብ ኮይኑ፣ ደይቡ፣ ደይቡ፣ ቀብቀብ። ኣቲ መሓዛይ ጥንሲ በል፣ ያላ፣ ሰብኣይ ደይብካ። ቀብቀብ። መቸም እታ ቀዳመይቲ ጥነሰት ወዲ ትወልድ። እዚኣ ክሓርቃ ኣለኒ ኢላ፣ ኢላ ኣብ ጥምቀት መን ኣውፅያትሉ? ኣርዓዶም። እቲኣ ጌና ኣይሓረሰትን። ነዞም ደቀይ ከፍርሖም ኢላስ ኣርዓዶም ከተውፅኣት እዚኣ ክርእያ እንድየ ገለ እናበለት ወዲ ከዓ ትወልድ ከዓ ንሳ። መን ኣውፅያትሉ? ዓብለሎም። ዓብለሎም። መቸም ኣርዓዶምን ዓብለሎምን ይዓብዩ። ይዓብዩ ገለ ገለ ገለ። ዓበይቲ ኣሕዋቶም ኣለዎም ንዖም ሕጂ ቦኽረና ኣይኮነን። ኣርዓዶም እንታይ ይኾን? ኢንጂነር። እሺ። ኣብቲ ዕቁብ ተራኺቦም፣ ኣርዓዶም ወደይ ኢንጂነር ከም ዝኾን ብንእሽቶ ርእይኒ ክትሕረቓ እንድያ። ከመይ ኢሉ ርእይኪ? ከመይ ኢሉ ርእይኪ? ነዞም ዓበይቲ ኣሕዋቱ ርሳስ መንጢሉ ገዛ ኣብ ርእሲ ገዛ፣ ገዛ ኣብ ርእሲ ገዛ እናሰርሐ እዩ ዓብዩ። ገለ ትብል ክትሕክስ ስለ ዘለዋ እቲኣስ እንታይ ዓብለሎም እንታይ ትኾን? ቀሺ። ዓብለሎም ወደይ ቀሺ ከም ዝኾን ብንእሽቶ ርእይኒ ጀሚራ ክትዕል ስለ ከመይ ኢሉ ብንእሽቶ ርእይኒ፣ ከመይ ኢሉ ርእይኪ ክብላስ ረቡዕን ዓርብን ሲ ጸባ ይወስዶኒ ነይሩ። ጾም ሽዑ። ኣታ ግደፉ እባ፣ ኣታ ግደፉ፣ ኣታ ጸኒሕኩም ስገለ ክትዛረቡ ኢኹም። ጸኒሕኩም ስገለ ክትዛረቡ ኢኹም። ኣብዚ ኢትዮጵያውያንን ብሓፈሻ ማለት እዩ ካብ ጅቡቲ እንዳተሰጉ ውፁ እንዳተባሃሉ እዮም ዝርከቡ ዘለዉ። ካብ ጅቡቲ ዝመፀት ሕጂ ዝወፀት ቪድዮ ኣላ። ናብኣ ክብለኩም እየ እንድያሞ እንታይ ይብሉ ኣለዉ ንስምዓዮ። እንካብዛ ጅቡቲ ትበሃል ሲ ኣብዛ ትርእይዋ ኣለኹም ጅቡቲ እንድያ ትበሃል። እሺ። ያው ሓበሻ ውፃእ ተባሂሉ መንከራ በልዕ እኒሆ ሓበሻ፣ ሓበሻዊ ዝኾነ ኢትዮጵያዊ ዝኾነ ይውፀልና ተባሂሉ ያው ሰሪሑ እዩ ዝበልዕ ቡና ሻሂ ገለ ያው ከምዚ ዝበለ ፅብብ ዝበለ ኣጉዶታት ተኻርዩ ያው ሻሂ ቡና ገለ እዩ ዝብል። ከመይ እዩ እዚ ዲፕሎማሲ ኣብ ስዑዲ ዓረብ ዘለዉ እስረኛታት እውን ያው መከራ ስቃዮም እናበልዑ ይርከቡ። ከመይ ዓይነት እዩ ከም ዘሎ ኣቲና እኒሆ። ኢትዮጵያዊ ዝበሃል ሕማቕ ኣሎ። ካብ ጅቡቲ ያው ውፁ ይበሃል ኣለዉ። ያው ስልኮም እናተመንጠለ ፖላውስ ይወስድዎም። ኣብዚ ዘለኹም ኣብ ዓለም ዘለኹም ኣብ መላእ ዓለም ዘለኹም ኣድላይ ትብብር ንክትገብሩሎም ፃውዒት ንገብር። ኣብዚ ዘሎ ኢትዮጵያዊ ሓደ ሓደ ብሻሂ ቡና ዝመሓደራ ደቂ ኣንስትዮ ኣሕዋትና ብቢንጎ ብሓደ ሓደ ብመኪና መካኒክነት ብብዙሕ ነገር ኣብዚ ዝመሓደር ብዙሕ ሰብ ዘሎ ውፃእ ተባሂሉ ያው ኣቑሑቱ ናብ ዝድብርዮ ስኢኑ። ነለትኩም ተፈናቕል እያ ኮይና። መንግስቲ ኢትዮጵያ በቲ ንኤርትራውያን የፈናቕል፣ እሰጉ፣ የውፅእ። ብጅቡቲ ዘለዉ ኢትዮጵያውያን ድማ መንግስቲ ጅቡቲ ንዓድኹም ኪዱ ኢሉ ሰጎም ኣሎ። መቸም ብጣዕሚ ዝሕዝን እዩ። ኣብዚ ግዜ እዚ ሲ ሓቢርና ንዓብየሉ ተሓቋቒፍና ንኸደሉ ዝግባእ እዩ ነይሩ። ግን ኣይኮነን፣ ኩላ ተፈናቐል እያ ኮይና ዘላ። እቲ ማሕበራዊ ሚድያ ዝበሃል ዝነበረ ከዓ ብግልፂ ገይሮም ከዓ ቪድዮ ገይሩ ከዓ እዚ ሓውና ኣምፂእዎ ኣሎ። ሪኢኹም ኣለኹም ናይ ጅቡቲ ነገር ዘሎ ማለት እዩ ኩነታት። ኣብዚኣ ጋይስ ብዝኾነ ኣጋጣሚ ካብ ደገ ኤሮጳ ይኹን ዋላ ኣብ ኣዲስ ኣበባ ዘለኹም ሰባት ኤርትራውያን ኣብ በዓል ሜክሲኮ ይኹን ኣብ ካልእ ቦታታት ከይድኩም ሞባይል ትገዝኡ ሰባት ኣለኹም። ሞባይል ክትገዝኡ ከለኹም ሞባይልኩም ቸክ ግበሩ። ጭቃ ገይሮም ፈቲሾም እዮም ክስታይ ዝገብርዋ። ድቦም ቻርጅ ንእሽተይ ባትሪ ናይ ቀደም ናይ ኖኪያ ዝነበራ ንኣሽቱ ባትሪ እትዮም ኣብ ታች ይሸጡ። እዚ ከዓ እንታይ ክገብር ተረኪቡ መሲልኩም? ዶላር ክዝርዝር ማለት እዩ። ኣብ ቅድሚት 100 100 በዝን በዝን ገይሩ ብዝተረፈ በዚ በብሓሙሽተ ጥራዮም ዝሽፍንዎ ሞቶዩ ገይሩ ተዳልዩ ማለት እዩ። ህብ ኣቢሎምኻ ፖሊስ መፂ ፖሊስ መፂ ኢሎም እዮም እንዳሃድሙ። ሕጂ ዝበዝሑ ኤርትራውያን ክንደይ ዝሸኩዑ ነይሮም። ኣነ ዝፈልጣ ኣብ ሓደ መርዓ ኣብ ስራሕ ኣጋጣሚ ኢትዮጵያ ሆቴል ነርና። ኣብኡ እንዳኸድኩ ከለኹ ናይ 1000 ዶላር ኣረኪባቶ ንገዛእ ተመሊሳ 5 ቅርሺ ሒዛ ኡይ ኮይኑ ምድረ ሰማይ ወላ ሓደ ዝሰምዕ የለ፣ ዝረድእ የለ። ሕጂ እዚኣ ክንጥቀቐላ ኣለና ብምልኣትና ኤርትራውያን ማለት እዩ። ትርእይዎ ኣለኹም ኣብ ሞቶዩ ኮይኑ ነዚ ገንዘብ በብሓሙሽተ ሒዝዎ ዘሎ። ያሽከረከሩ የሚያጭበረብሩት እንትን ስድቡ እንትን ራሱ። ጭራሽ ተወና ትውልድ ያለ እነ ቤተሰብ ብቻ ነው እንዴ የሚሰደቡት? የኛ ባህሪ አይደለም። ኣለዉ ኢሎም ሒዞም ኣለዉ ንህለውኩም ኣብዚ ንህለኩም እቲ ቀና በል። ከየት ነው የመጣው? እዚ እቲ ገንዘብ። ከስቴዲየም ምን ልታደርግ መጣ? ስታዲየም ሜክሲኮ ማለት እዩ፣ ከባቢ ሜክሲኮ ዘሎ ስታዲየም እዩ። ከሽርፍ ኢሉ ሒዞሞ ኣብኣ እዮም ዝበዝሑ ደሽርፉ። ክትመፅእ ከለካ ክትሓልፍ ከለካ ዋላ ደይብልካ መሕለፊ መንገዲ ከም ዘይትሓልፍ ገይሮም እዮም ድጎይኻ። እታ ዶላር ምስ ሃብካዮም ሽርፊ ገንዘብ እዚ ይህቡኻ። ገዛኻ ኬድካ ተረኣኻዮ ዕሽግ እዩ ልክዕ ከም ናይ ባንክ ዝወፀ እዩ። 100 100 በዚ ወይ 200 200 ኣለዋ ኣብ ማእከሉ ዘሎ ኩሉ ሓሙሽተ እዩ። ዶላር ትቀበል። ይሄ ምንድን ነው ብሩ? ብር ነው። ብር እኮ ትክክለኛ ብር ነው። ምንድን ነው ያደረገው? እኮ ስንት ነው? አየህ? ራእይዎ ሕጂ ራእይዎ ራእይዎ ጋይስ። በ5 ብር አስተካክለው እንትን ኣብ ላዕሊ ዘሎ ከላይ አድርገው ሌላው 5 5 ብር አድርገው ዝርዝር ስትሉ ይሄንን ነው የሚሰጧቸው። በሞተር ይልካሉ፣ ራሳቸው የሚያታልሉ እንዲህ እያደረጉ ነው። እኛ አሁን አንዴ ተበልተን ኧረ እባክህ ይሄንን የበላው እንዴ? አዎ፣ ይሄንን ነው። አዎ፣ ገብቶኛል እኮ ይሄንን የበላው። ይሄ ባለጌ ነው። ባለጌ፣ በጣም፣ በጣም። ሕጂ እዚ ጥራይ ኣይኮነን። ኣብ ኢትዮጵያስ ከምዚ ዝገብሩ ብጣዕሚ ብዙሓት እዮም። ብጣዕሚ ብዙሓት እዮም። ንፅቡቕ ነገር እዮም ደይጓየዩ፣ ንፅቡቕ ነገር እዮም ዘይሓስቡ እምበር ንከምዚ ንክፍኣት መዓት እዮም ዝሓስቡ። ሪኢኹሞም ኣለኹም። ኣብ ኢትዮጵያ ክትከዱ ከለኹም ጥንቃቐታት ንክትገብሩ ኢለ እዛ ቪድዮ ሒዘያ መፅየ ማለት እዩ። ብምቕፃል ማለት እዩ ኣብ ዝሓለፈ ዝነበረ ትማሊ ኣሕዋትና ተወሲዶም ካብ ኣዲስ ኣበባ ናብ ኤርትራ ናብ ዓሰብ ይእትዮሞም ኣለዉ። ኣብ ዝሓለፈ ነዚኣ ንክገብሩ ደልዮም 200ን ገለ መለን ዝኾኑ ሰባት፣ ኖ፣ ኖ፣ 500ን፣ ሶሪ፣ 500ን ገለን ዝኾኑ ሰባት ምስ ሻዕብያ ኢድ ዘለዎም ግብረ ሽበራውያን ኢሎም ኣሲሮም ሒዞሞም ነይሮም። ብድሕሪኡ ኣሕዋትና ሞይቶምና። በብመዓልቱ ሓንሳብ ክልተ ሓንሳብ ሓደ ብጥይት ቀቲሎሞም። ወላ ሓደ ከዓ መፍትሒ ዝበሃል ወይ ፍታሕ ነቶም ግዳይ መወቲ ስድራ ቤት ድመፀ ኣይረኣናን ወላ ሓንቲ ማለት እዩ። ሕጂ ትማሊ ዝነበረ ኩነታት ከዓ ርኢና ኢና። ናይ ዝሓለፈ ክገብርዋ ዝደለዩ ምስምስ ገይሮም ፖለቲከኛታት ሒዝና ከምዚ ኢልና ግብረ ሽበራ ሒዝና ኢሎም ኣውቶቡስ ምልእቲ ፅዒኖም ወስድዎም ኣለዉ። እሱ ጥራይ ዘይኮነ ኤምባሲ ኣሜሪካ ንዜጋታቱ ኣብ ኢትዮጵያ ብፍላይ ኣብ ኣዲስ ኣበባ ዝቕመጡ ጥንቃቐታት ክገብሩ ብዝሒ ህዝቢ ዘይንቀሳቐሱ ቦታታት ከይንቀሳቐሱ እንተኽኢሎም ከማን ዝበዝሕ ግዜኦም ኣብ ገዝኦም ንኽሕልፉ ምሕፅንታ ኣመሓላሊፉ ትዊት ገይሩ ፖስት ኢሉ ነይሩ እዩ ማለት እዩ። ምስኡ ስዒቡ ከዓ ኣብ ኢትዮጵያ ዘሎ ኩነታት ከዓ ረእይዎ። ከመይ እያ ኮይና ዘላ እንድዒ ወላ ሓንቲ ረእይዎም። ወተሃደራዊ መኪና ከተማታት ኣዕለቕሊቐን እየን ዘለዋ እዮም ዝብሉ ዘለዉ። ብዝተኻእለ መጠን ንሕና ኤርትራውያን ከ እንታይ ኢና ክንገብር ዘለና? ከም ኤርትራውያን መጠንስ እንታይ ኢና ክንገብር ዘለና? በቃ ጥንቃቐታት ኢና ክንገብር ዘለና። ዋላ 10 ሻዕ ይሰልችወካ ዋላ ገለ ሞባይልካ ከፊትካ ተኸታተል። ዘሎ ምዕባለታት ንከታተል። ኢሂን ሚሂን ንበሃሃል፣ ነንሕድሕድና ንደጋገፍ። ጽባሕ ንጎ ከምዞም ስዒቦም ዘለዉ ኣሕዋትና ግዳይ ናቶም ኣሰሮም ናቶም ከይትኾኑ ማለት እዩ። ብዝተኻእለ መጠን ጥንቃቐታት ክትገብሩ እላበወኩም ይደሊ። ደቂ ኤረ ሽኮሪናታት እንድያሞ ኣብዚኣ ሓንቲ ብጣዕሚ ብጣዕሚ ደስ ዘይትብል ቪድዮ እንድያ ኣብ ክስታይ ገይረ ክሰደልኩም እየ። ኣይውላዓን እየ፣ ንጠርዋ እቶም ትሕቲ ዕድመ ዝኾንኩም ወይ እቶም ክትርእዩ ዘይትደልዩ ከዓ ነጢርኩም ሕለፍዎ። እቶም ክትርእዩ ትደልዩ ከዓ ኣብ ቦታ ኮመንት ፒን ክገብረልኩም እየ። ኣብኣ ኣቲኹም ትርእይዎ ትኽእሉ ኢኹም ማለት እዩ። እዚ ብድዐ ዘረባታት ንግደፎ። ትረፍ ዓሳ፣ ትረፍ ድሮን፣ ኣቱም ዓሳ፣ ቀለብ ዓሳ ናይ ባሕሪ ትረፍ ዝብሉ ነበሩ ኢትዮጵያውያን ሲ ኣብዚ ሰዓት እዚ ትርእይዎ ኣለኹም። ፈቐዶ ስዑድ ዓረብ ኣብ ፈቐዶ በረኻታት ተደብርዮም መሳኪን ንኣሽቱ ህይወተን ክመርሓ ህይወተን ከስተኻኽላ ካብ ሽግር ክወፃ ክብላ ኣብ መንገዲ ረእይወን ሞይተን። ብጣዕሚ ዘሕዝን። ትማሊ ትማሊ ከዓ ትማሊ ትማሊ ክበዝሑ መዓት ኢትዮጵያውያን ካብ ባሕሪ ተገፊዖም ወፂኦም ኣለዉ። እቲ ቪድዮ ዘይትርእይዎ ይሓይሽ። ኣይ ኣነ ክርእየ ተቢዐ ክርእየ ትብሉ እንድሕር ተኮይንኩም ወላ ሓንቲ ኣብ ቦታ ኮመንት ፒን ገይረልኩም ኣለኹ። ናይ ቴሌግራም ቻነል እዩ። ኣብኡ እዚ ክረአ ደይከኣል ቪድዮታት ኣብዚ ክዕፆ ዝኽእል ፍቁድ ዘይኮነ ብዩቲብ ማለት እዩ። ክትርእዩ እንድሕር ትደልዩ እንድሕር ተኮይንኩም ትብዓት እንድሕር ተለኩም ኣብኡ እናዘርጋሕናዮ ክንከይድ ኢና። ብድዐ ንግደፍ፣ ብፍላይ ኢትዮጵያውያን ብድዐ ንግደፍ። ተረፍ ዓሳ ዝበሃል ነበረ። እዚ እንድሕር ተሪኢኹሞ ኣይትብሉ እንትኾኑ ኣየድልየናን እዮም። ዋላ እቶም ኤርትራውያን ተረፍ ድሮን ገለ ንብል ዘለና ተገደፍናዮ ይሓይሽ። እንዲያሞ ናብ ካልእ መደብና ክንከይድ ኢና። ኣብዚ ግዜ እዚ ኣዘራራቢት ዛዕባ ኮይና ዘላ ዛዕባ ጥራይ ዘይኮነት ዋላ እቲ ሰልጠነ ዝበሃል፣ እቲ ኣርእስቲ ናይታ ፊልም ሰልጠነ፣ ከም ካልእ ገይሩ እዩ ወሲድዋ። ገለ እውን ደገፍቲ ናይ ሰልጠነ እዚኣ ዳውን ንኸይትኸውን፣ ወይ ኮፒ ንኸይትወርድ ካብ ዩቲብ ሲ ኮፒ ሊንክ እንዳገበርና ሲ ክንማወተላ ኢና ክትወርድ የብላ እንድብል መልእኽቲ መሓላሊፎም። ኣነ ከዓ ስሒቐ፣ እንታይ ክገብር በቃ ስሒቐ ስሒቐ ስሒቐ። ፍሉጥ እዩ። እታ ፊልም ሲ፣ ኣነ ብናተይ ግምት ማለት እዩ፣ ሰልጠነ ሰልጠነ ትብል ሲ ዘይሰልጠነ እያ። እመኑ ክሓዱ እታ ፊልም ናይ ሰልጠነ ሲ ዘይሰልጠነ እያ። ስነ ምግባር ዝጎደሎ ሰብ እዩ ክኸውን ዘለዎ። እታ ሰልጠነ ትብል ዘላ ኣርእስቲ ስነ ምግባር ዝጎደሎ በቃ ሰብ ደይገብሮ ዝገብር ዝተፈንፈነ ኣብ ሰብ እብል ነይሩ ክትብሉ ኢኹም ዘክርዋ እዚኣ። ዝተፈንፈነ ሰብ፣ ንኣብነት፣ ከመይ እሞ ዘይግበር ነገር ምሻ ኣሎ ዘይግበር ነገር ድገብር በቃ ንኣብነት ዋላ ሽንቲ ቤት ኣቲኻ ሸንካስ ማይ ከይደፋእካሉ ትወፅእ ምሻ ኣሎ ከምኡ ዓይነት በቃ እታ ሰልጠነስ ከመይ እያ። ሕጂ ተሃዊኽኩም ርእይቶ ተዘይሃብኩም ሕሸኩም። ገሊኹም ከዓ ንሰልጠነ ተሰሪሕሉ ኢልኩም ተሰምዐኩም እዩ ዝበልኩም ሰባት ነርኩም ኢኹም። ህድእ ኢልና ተፀሚምና ንርኣያ ጉዳይ ሰልጠነ። እሳ ሰልጠነ ትብል ዘላ ከዓ ሰልጠነ ንሱ ጥራይ ኣይኮነን ሰልጠነ ዘሎ። ኤርትራውያን፣ መዓት ሰባት ኣብዚኣ ነናቶም ርእይቶ ሂቦም ነይሮም። እቶም ተቃወምቲ እንተኾኑ እዛ ድራማ እዚኣ ንኸይትወድቕ ወይ ንኸይውርድዋስ ኮፒ ሊንክ እናገበርናስ ክንከላኸለላ ኢና ዝበሉ ነይሮም። ኤርትራውያን፣ ደገፍቲ ከዓ ዝተቆጥዑ ነይሮም፣ ዝተሰምዖም ዝረኣኽዎ ማለት እዩ። ፖስት ዝተባሃለ ኣይንተሃወኽ በንጻራ ክትከውን እትኽእል እያ ብናተይ ግምታት ማለት እዩ። ስነ ጥበብ ኩሉ ግዜ ንስኻ በዚ እናሓሰብካ ኣንጻር ስለ ንጸንሕ፣ ተዘይተሃወኽና ይሓይሽ። ኣንጻራዊ እያ ኣነ ናተይ ግምት። ሰልጠነ ትብልሲ ዘይሰልጠነ ሰብ ሒዞምልና መጺኦም ገለ ከርእዩና እዮም። ንጸበያ ጽቡቕ ስራሕ ክኾነሎም፣ ዓወት ድማ ይምነየሎም ማለት እዩ። ኣዝየ ዝፈትዎም ናይ ግዜ ንእስነት ዓርከይ ብፍላይ ማለት እዩ መማህርተይ ዋላ ሜሮን ማሩ ምስ ኣርያም መርዓ ገይሮም ኣለዉ። ቪድዮ ኣይተዘርግሐትን፣ ፎቶ ስእሊ ጥራይ እዩ። ርሑስ ጋማ ክብል ስለ ዘለኒ ድማ ተሓጒሰ ርሑስ ጋማ ይግበረልኩም ይብል ማሩ ዓርከይ ምስ ኣሩ ሓብትና። ኣብዚኣ ንህላትኩም እታ ስእሊ ሓፃር ደርፊ ገይሮም ክስታ ገይሮም ኣለዉ። ርሑስ ጋማ በሉለይ፣ ርሑስ ጋማ። ፍረ ውላድኩም የርእየና ከዓ ማሩ ዓርከይ። እንድያሞ ሓበሻ ወረ ክሰምዕ ከሎሲ ከመይ እዩ ዝብል ኢሎም ምስ ድሙ ኤዲት ገይሮማ። ኤዲት ዝገበርካያ ግን ኣብኣ ኣላትካ፣ ኣብኣ ኣላትካ፣ ኣብኣ። እንዳ ሰለሞን ሲ ንዓኺ ተቐቢሎም ኸ ኤልሳ? ዋይ ኣንቲ ኣነ እኮ ከምዚ ከለኹ እዮም ዝቕበሉኒ ማዕሪተይ። እቶም እንዳ ወረጃ ንዓኺ ጽልልቲ፣ ንዓኺ ጽልልቲ ተቐቢሎም ኸ እሞ ተጋጊኺ ኣለኺ። ንዓኺ እምበር ኣይትፈጥዮምኒ ኸ። እንዳ ሓማይ ኣይትፈጥዮምኒ ኸ። ተጋጊኺ ኤልሳ ሓፍተይ ኣይትፈጥዮምኒ ኸ እንዳ ሓማይ። እቶም እንዳ ሓማይ ሲ ኣይትፈልጥዮምኒ ኸ እቶም ሓበሻ ወረ ክሰምዕ ከሎ። ኣበይ ኣለኻ ከምዚ ትገብር? ኣበይ ኣለኻ? ሓሳዊት ብለኪ፣ ሓሳዊት መልሓስኪ ትቆረፅ ብለኪ። እንዳ ሓማይ ተፈሊጥክዮም? እንዳ ሓማይ ብዛዕባ ሪታ ሓንቲ ነገር ተኢሎም ኸ ሓሳዊት መልሓስኪ ትቆረፅ ብለኪ። ከምዚ ናትኪ መሲለኪ ኣነ። ከምዚ ናትኪ መሲለኪ፣ ከምዚ ናትኪ፣ ከምዚ ናትኪ። ጽዑቕ፣ ጽዑቕ ዘረባ፣ ጽዑቕ ዘረባ፣ ጽዑቕ። መሲለኪ ኣነ። ኣነ ከምዚ ናትኪ መሲለኪ ኤልሳ። ኣብ ዓለም ህልኸኛ ካብ ዝበሃሉ ፍጥረታት ሓደ ጓል እያ። ኢለኩም ምሽ ነይረ ዓንቶ ኣነ ኣይኮንኩን። ንሱ እዩ ርእይቶ ሂቡ፣ ንዕና ኣይኮንኩን። ብምንታይ ወል? እሺ፣ ብምንታይ? ጓል ኮፈል ኢልካያ ግትር ከምዚ ኢላ ቅድመኻ። ደወል ኢልካያ ኮፍ። ሃርሲ ዶ በርደግ፣ ተልዓሊ ዶ ለጥ። ሽሮ ፀብሒ ስርሒ ስጋ እየ፣ ስጋ ስርሒ ሽሮ እየ። ከምዚ ሓደ ሰብኣይ እኮ እዩ፣ እዛ ሰበይቲ ህልኸኛ ተቓራኒ እያ ትሰርሕማ። መጨረሻ ላብ ቤተሰብ ጥያቓ ላኸዱስ ኣብ መንገዲ ገረብ ረኺብዎም። ኣብቲ ገረብ ምስ በፅሑ ረሲዕዎ እቲ ሰብኣይ፣ በል እዚ ውሕጅ ይሕለፍ እሞ ንሻገር ኢላ ኣለማ ዝል ኢላ ኣትያ ላብቲ ባሕሪ። ሰብኣይ ደንጊፁ፣ ኣቲ ዕንጨይቲ ሓዝ፣ ዕንጨይቲ ሓዝ ከይወስደኪ ኢላ ኣለማ። ዓፍራ ከተፍ ኢላ፣ ዓፍራ ደቂ፣ ዓፍራ ደይትነትም ደቂ ዓበይቲ። ዓፍራ ዕንጨይቲ ከይትሕስ ዓፍራ። ሒዝዋ ከይዱ። ካብኡ ሰብኣይ ኢሉ ሰፈር ተኣኪቦም፣ ተኾንካ ይብልዎ ኣለዉ፣ ሰበይተይ ውሕጅ ወሲድዋ ኢልዎም። እቶም ሰባት ለለ በስ ንሪኣ ኢሎም፣ ንታሕቲ እናጎዩ ከለዉስ፣ ኖ፣ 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 ኣታ ሰበይተይ ህልኸኛ እያ፣ ብዘውዝኒ እያ ከይዳ ኢልዎ ማለት እዩ። ውሕጅ ወሲድዋ ቀሪ ማለት እዩ። ኣይተሃለኻ እስቲ? እዚኣስ ግደፍ ደኣ፣ ምስዘን ኣሕዋተይ ከተባእሰኒ ደሊኻ ኢኻ እምበር፣ ኣሕዋተይ ከምኣ ኣይገብራን እየን። ግደፍ፣ ኣዋልድና ከምኡ ይገብራን እየን። ብምንም ተኣምር ከምኣ ኣይገብራን እየን። ኣብዚኣ፣ ብቐዳማይ ሓደ መን እዩ ሽሙ ዩቲበር? ሽሙ ይሓዝክዎን። ሰበይቱሲ ካብ ደገ ክመርዓዋ ኢሉ መፂኡሲ ሓፃር ኢላትን፣ ሓፃር ኮይናስ ገዲፍዋ። ሓፂራትን ኢሉስ ገዲፍዋ ኢሉ ኣምፂዋ። ሓቂ ድያ ወይ፣ ኣምፂኡ ኣፀጋዕ ኣቢልና እንድዒ። ግን ኣብታ ሓሳብ እቲኣ ብዙሕ ተዘራሪብና፣ ይህን ሚን ተባሂልና ኣብዚ ክንደይ ህኮት ነይሩ ምስዞም ጀምዑተይ ማለት እዩ። ኣነ፣ በቲ ሓደ ፅቡቕ ኣሎ፣ በቲ ሓደ ጌጋ ኣሎ ኢለ ማለት እዩ። ሕጂ ከምኡ ደበለኒ ምኽንያት ከዓ መብዛሕትኽን ኣዋልድናሲ፣ መብዛሕትኽን ማለት እዩ ሽግርክን ኣብዚ ማስ ሜድያ መፂኽንሲ ብኢፌክትን ገለመለን ዝመለአ ተሸፋፊጥክን መፂኽን ኢኽን ሰባት ተደራብሻ፣ ተደናግራ ማለት እዩ። ንዕኡ ትድርዕ ማለት እዩ። እዛ ቪድዮ ርእይዋ እሞ፣ እዛ ቪድዮ ርእይዋ፣ እዛ ቪድዮ ርእይዋ ጋይስ። እዛ ቪድዮ እሞ ንርኣያ። ከምዚኣ ኢላ ኣነ ሕጂ በዚኣ፣ ብከምዚኣ ዝተላለኽዋ ጓል፣ ፅንሑ ሓንሳብ፣ በዚኣ ዝተላለኽዋ ጓል፣ ነዛ ጓል ከምዚኣ ኢላ ተላልያትኒ ብኢንተርነት፣ ብፌስቡክ፣ ብኩሉ በቃ፣ እዚኣ ኢላ ትፈልጣ። ንስኻ ከምዚ ዓይነት ስእሊ ትሰደለይ፣ ክምርዓዋ ኢለ ምስ መፀኹ ማለት እዩ። ክምርዓዋ ኢለ ምስ መፀኹ፣ ከምዚኣ ኢላ ክትፀንሐኒ ከላስ እንታይ ይስማዓኩም? እንታይ ሽዑ ኣምፂኹም ሕልና ዘይብሉ ዲኹም ክትብሉኒ? ሕልና ዘይብሎም፣ ሕልና ዘይብሉ፣ ሕልና ዘይብሎም ዲኹም ክትብሉና ወይ ክትብሉኒ? እንታይ እዩ እቲ ጉድና? እንታይ እዩ እቲ ሽግርና? እታ ሓፃር ሓፂራትኒ ዝብላ ዘሎ ከዓ ብጣዕሚ ሓፃር ፀኒሓ ከዓ ክትከውን ትኽእል እያ። ክንዲዚኣ ኮይና ፀኒሓ ክትከውን ትኽእል እያ። እዚ ሰብ እዚ ካብ ሙሉእ መዋእሉ እንዳበለ ካብ ዝነብር ኣይደልን እየ ሓፂርክኒ እንተበለስ እንታይ እያ እታ ጌጋ? እንታይ እያ እታ ጌጋ? ሕጂ ኣብዚኣስ ብቐዳማይ ኣነ ክምልስ ደልየ፣ ግን ስቕ ኢልካ ሰሓቦ ጉተቶ ከይትኸውን እምበር ብልክዕ ጌርና መብሰልናያ ነርና እታ ጉዳይ። ደይትኸውን እያ። ሓደ ሰብ ኣነ ክነብር እንድሕር ተኾይነ እኮ ምስታ ዝዓግበላ ደፍቅራን ድፈትዋን ክነብር እዩ ደስ ዝብለኒ። ሓንቲ ብኢንተርነት ዝተላለኽዋ ክትፅብቕ መዓት ኣነ ብገርህነተይ ከምዚኣ ኢለ ስእሊ ዝሰደላ ኣለኹ ብለዋ። ወላ ሓንቲ ጠጠው ኢለ ገለ ኖርማል ብቁመተይ ኣርእየ ብዘይ ኢፌክት ገለ ሰደላ። ቁመታ ድሓን ተርእየኒ ነዋሕ ትኹን። ንእሽተይ እንዳበልኩ ጓል ከምዚኣ ክትመፀኒ ከላስ ሕሰብዋ እስኪ። እታ ሃየንታ እሞ ረእዩ። ካብዚኣስ ነዚኣ ክትመፀኒ ከላሲ። በጃኹም። ደይትኸውን ብቐዳማይ ሳክት ሆ ኢልኩም። ኣኪለ ዋ፣ ኣኪለ ዩቲበር። ኣምፂኡ ሳክት ኣኼባ ገይሩ ኣብኣ ሓቂ ደይ ሓሶት ወላ ሓንቲ ንፈልጣ ኢና። ክንደይ ሆ ተባሂሉ ኣብኣ ማለት እዩ። ሕጂ ሲ፣ እምባ። ኣነ ክመርዓልኩም ደሊኹም ኣለኹም፣ ንዑና ኢለ። ሪኢኹም እንተ ስእልታት? እዚ እቲ ስእሊ። ሕጂ ሲ ከመይ ጌራ እያ ክትከውን? ኣይትኸውን እያ፣ ኣይትኸውን እያ። ኣነ ዝፈልጦም ሰባት እኮ ኣለዉ። ከምኡ ዝተጸበይዎን ገለ መለ ኣብ ማስ ሜድያ ገለ ዝረኣይዎን ካልእ ክጽብቓ መዓት ገለ መለ መልክዐን ገለ ከይዶም ተረኣይዎን ዓበይቲ ኣንስቲ ገለ መለ ኣረግቶት ገለ ብጣዕሚ ኣረግቶት ከማን ክትብለን ትኽእል። ሕጂ ነዚአንስ ኣይምርዖን እየ እንተበልካ ዋላ ደውፅኻ ኣውፂኻ ወፃኢታት ግበር እስኪ፣ ዋላ ኣይትፍለጥ ኣውፂኻ እስኪ። ቀዳማይ ሓፂራ ገለ ዝበለት ዘረባ ነይሩ፣ እዚ ኣኪል ዝተዛረባ። ወፃኢታት ኣውፂኦም ፋሚሊ ምፅኦም ሕራይ ይምፁ። ኣነ ተዘይዓጊበሉ ሲ እንታይ ይምልከተኩም? እንታይ ኮመንት ደውህብ ኣለኩም? ደስ ኣይበሎን። በቃ ትሕፅርና ኣኻ ትፈልጣ ዲኻ እስኻ? እቲ ህዝቢ ኣሪኹሞ ዲኹም ንህዝቢ? ንህዝቢ ኣምፂኹም ክንዲዚኣ እንተትብልዎ ሲ ኣዝያ ደቃቅ ክትከውን ትኽእል እያ። እቶም ድንቂ ዝኾኑ ሰባት ክትከውን ትኽእል እያ። እዚ ሰብ እዚ ከመይ ገይሩ ክምርዓዋ ይኽእል? ኣደርቢሻቶ እኮ እያ፣ ኣታሊላቶ እኮ እያ። ልክዕ ከዓ እዚ ምትላል እኮ እዩ ዝካየድ ዘሎ። ስለዚ ሕጂ ደይኮን ዘረባ ኣይንዛረብ። ነዚኣ ድርዕ ዘብለለይ ኩቱም ኣዳልየ ኣለኹ። ኩቱም ኩቱም ከብለልና እዩ። እንዲያም ፅኒሕና ንስማዕ። ኣብ ማዕረ ትሪኤን ጽቡቓት ምስ ቀረብካየን ከዓ ኣይተሓዛለይን ኣሕዋተይ። ያ፣ ኣብ ስእልን ብኣካልን በበይነን እንዳኾና ና ጉድ ረኺብና። ኣይተሓዛለይ፣ ሶሪ። ኣበይ ነርኩም ደኣ? ኣበይ ደኣ ነርኩም? ከምኣ ክብል እንከሎ ኣኪለ ዩቲበርሲ ኣበይ ነርኩም? ሸዓ እኮ እያ ተድሊ ነይራ። መብዛሕታ ሰብ ሓቅኻ ሓቅኻ ለባም ለባም ተፃዊቱ በኣ ኣስማዕ ኣስማዕ ኣቢልኩም ሓቅኻ ሓቅኻ ኢልኩሞ። እታ ሕፅርና ከመይ ከም ዝነበረ ኣበይ ርኢና ንሕና? ኣበይ ኮይና ንፈርድ ኣለና? እንዲያ በላ እያ፣ በላ እያ፣ በላ፣ በላ፣ በላ። ስእሊ ኣብዚ ቲክቶክ ሽኩራ መዓት ብኣካል ተረኸብካየን ከዓ እዚኣ እየ ዝረኣኽዋ ትብል ደስ ዘይትብለካ። ማኩ ትፈልጣ ዲኻ እዛ ናይ እስራኤል? ሕጂ ናይ ባል ማኩ፣ ማኩ ሕጂ ኣብ ማኩ ሕጂ ቲክቶክ ሽኩር መዓት እያ ኣብዚ። ኣይ ግን ኣብ ቲክቶክ ሕጂ ኖ፣ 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 ማኩ ጽናሕ ክነግረካ ኩቱም። ጽናሕ ክነግረካ። ኣብዚ ሕጂ ክሽኩር መዓት እያ ብስእላ ቪድዮ ምስ ላይክ ንገብረላ ንውዕል። ኣብኡ ግን ዋላ መንክር ምቕራብ ኣብይዋ ኢሎም ካብ ኣካል። መንክር ዋላ ምቕራብ ኣብይዋ። መን መንክራታ? እቲ ስእሉ ምምጻእ? ምስ መንክረይ ከባእሱኒ እዮም። ከነንጥራ እዚኣ፣ ከነንጥራ፣ ከነንጥራ፣ ከነንጥራ። በዚኣ ጌርና ዶ ክንዓጹ? በዚኣ ጌርና ክንዓጹ። ምስ መንክር ከካስቡና እዮም እዚኦም ጋይስ። እስከ በሉ፣ በዞም ምጭዋት ቆልዑት ጌርና መደብና ክንዓጽ ኢና። ኪዲ ኣንጭዋ ሓፍቲ ንድሙ ትብላ ኣላ። ጽብቕቲ ምቅርቲ ነዚኣ እስኮሞ ክትብላ ጌጋ እዩ። ኪዲ ኣንጭዋ ሓፍቲ ንድሙ። እዎ፣ ስማ። ሓፍቲ ንድሙ እንደ ኢለያ። እዎ። ገሊኦም ወላ ሓንቲ ዘይርድኦም ሰባት ኣለዉ። እዚኦም ናይ ሎሚ ቆልዑት ኪዲ ኣንጭዋ ሓፍቲ ንድሙ ኢላታስ ተሰሚዑ ኣነ ድሙ ድየ ሓፍተይ እንድያ ማለት እዩ ዝብላ ዘሎ። ንዓይ ድሙ ኢልክኒ ማለት እዩ። እስኻ ድሙ ዲኻ? ሓፍቲ ንድሙ ኢልክኒ። ንዋን ጸርጺራ ሓፍቲ ንድሙ ኢልክዮ። ደይትኸውን ኣይትኸውን እያ። ኣይትኸውንን እያ። ስለዚ ማለት እዩ ጋይስ፣ ናይ ሎማዓንቲ ዝነበረ መደብ እዚ ዝመስል ነይሩ። ኣዛናይትን ኣዘናጋዕትን ዝበልናዮ መደባት ኢና ሒዝና መፂና ኢልና ዘለና ማለት እዩ። ኣብ ካልእ ብዝተፈለየ መደብ ዝተፈለየ ትሕዝቶ ክሳብ ንራኸብ ማለት እዩ። ሟ፣ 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 ሟ። I love you so much። ሰሰናይ ብሩኽ መዓልቲ ጋይስ። ባይ።